ደሳ ሰማያዊት ሕብሪ እወ ደሳ ሰዓት ትቆፅር እወ እሳ ኸ እንታይ ቁፅሪ ክንደያ እሳ ደድሕሪ ክልተ ደላ ሰለስተ ንፈት የሊመየጠ ኧረ ሕጂ እንታይ ትብል እሳ ኸ ሰበል ሱ ሱ ሲ ሳ ሴ ስ ሶ ነፍዐት ሕጂ ሕጂ ኸዓ ነይ ንዲቡ ስሚዐት እወ ቅድም ኤሊ ዲቡ ሽዑ ስኺ እወ ፅንሒ ፅንሒ ኤሊ መ ፃፍ እናደለለ ሕጂ ሉል ሕብሪ ኣርእና ቦ እንታይ ሕብሪ እንታይ ዓይነት ሕብሪ እትኪ ንሪኤን ኢና ዘለና ዲቡ በቲ ሓደ ሕዚ እዮ ሕጂ ንገርና ንፍዕቲ ሕጂ ለ ሓንሳ ኢሊ ለ ሉ ሊ ላ ሌ ል ሎ ሕጂ ሃብያ ነ ኤሊ ሕሊመይ ኣንበበይ ኦምቢብናይ ኣኳ ሓንቲ ዓይነት እሱ ሃብያ ሕጂ ንኤሊ ንኤሊ ማብያ ንኸልኣይ ደገብራ እንዴኸን ኤሊም ሕጂ ምብያ እንታይ እንታይ ኣለዋ ፀፊዮ ኤሊ ሕጂ ብብየ እስኪ ሕጂ ትገብር እንታይ እያ ኤሊ መይ እስኪ ኣርእና ኣርእና እስኪ ኣርእና ከምዚ ገርኪ ዓይነይቲ እያ ልቢ ዓይነይቲ ዓይነይቲ እያ ኤሊ ኤሊም ልቢ ነይቲ እያ ኤሊም ልብ እንታይ ዓይነት እያ እስኪ እስክሪኒ ኣርአን ኣለኹ ከምዓ ማለት እያ ምሽ ሕብሪ እንታይ ሊላ እወ ዓይነት እያ ሉል ዓይነት እያ ሉል ኤሊ እስኪ ዲቡግ ሃብያ ኣባ እሳ ክተርእየኒ እያ ኤሊ ማርእኒ ሞ ሉል ኣብላ ኤሊም ሉል ኣብላ ኤሊም እስክ ትፈልጥ እያ ሕጂ ኤሊ ተዓፂፈ በቃ ኤሊም ሉል ኣብላ እስክርእኒ ሉል ኣብላ ርእኒ በቃ ክንገድፈሉ ሉል ባርእኒ ኣብላ ሉል ኣይፈለጥ ያን ሓረይ ታ ሓንቲ ከንታይ ኣላ እዚኣ ከንታይ እዚኣ እንታይ እዚኣ እንታይ እወላን እዚኣ ከዓ ሉል ሕጂ ለ በሊ እንታይ ኣለዋ ሽንቲ ትደለዋ ትሓር ዘለያ ጡባይ ጡባይ ኤሊ ሜሱ ጡብ ናይ ላሚ
ديبو سرعي. كلم ديبو كم تكبر؟ عندي لا لا ده عندي هالي. ديبو بتوضح تكون طالي جنا مولو تعدا يخون دحدو سخي غيرلو جنا تعدا يخون عين بزاح قال اجي تعدا يخوني يلي بتودي قلبه خانكي
نهبلكي تعمل ديالي كم انت